ሰላም ኣሕዋተይ፣ ሰናይ ሰንበት ይግበረልና። ሎማዓንቲ ብዛዕባ ናይ ፋይብሮይድስ፣ ዩትራይን ፋይብሮይድስ ዝበሃል ክዛረብ እየ። እዚ ክብል ከለኹ ግን ንክንደይ ሰባት ሓቲተ፣ ፋይብሮይድ ብትግርኛ እንታይ ይበሃል፣ ዋላ ኦንላይን ኣትየ ክረክብ ፈቲነ፣ ጽቡቕ መልሲ ኣይረኸብኩን። ሕጂ ዝኾነ ሰብ እቲ ፋይብሮይድ እንታይ ማለት እዩ ትፈልጡ ተኾንኩም፣ ፕሊዝ ኣብቲ ኮመንት ጸሓፉለይ። ከም ጥረ ዓይነት ኣብ ማህፀን ድፍጠር ነገር እዩ። ብስእሊ እንዳገበርኩ ግን ከረድኣክን ክፍትን እየ። ኦኬ፣ ንጀምር ትምህርትና። ከምቲ ድበልኮ፣ ፋይብሮይድ ብትግርኛ ፈቲነ፣ እንታይ እዩ ፋይብሮይድ፣ እታ ቃል ኣላታ ድያ ብትግርኛ፣ ክረክብ ኣይከኣልኩን፣ ወላ ንብዙሕ ሰባት ተዛሪበ። ሕጂ ትፈልጥዋ ተኾንኩም፣ ኣገን ፕሊዝ ኣብቲ ኮመንት ሴክሽን ጸሓፉለይ። ፋይብሮይድ ማለት ሕጂ ከምዚ ጥረ ዓይነት ኣብቲ ናይ ማህፀን፣ ኣብቲ ዩትረስ ንብሎ ድፍጠር ነገር ማለት እዩ። እዚ ከቢብ ከቢብ ትርእዮ ዘለኽን እዩ። ኣርባዕተ ዓይነት ኣሎ። እቲ ብዙሕ ንሪኦ እታ ኢንትራሚውራል ፋይብሮይድ ትበሃል ማለት እዩ። ኣብቲ ውሽጢ ናይቲ ዩተረስ፣ ኣብ መንጎ ማለት እዩ፣ ናይቲ ዩትራይን ዎል ንብሎ፣ እቲ መንደቕ ናይ ዩተረስ ንብሎ፣ ኣብ ማእኸሉ ኣላ ተርእይኽና። ሕጂ እዚኣ ኣብ ማእኸል እያ ደላ፣ እዛ ንእሽተይ ከባብ ማለት እዩ። ድበዝሕ ግዜ ንእሽተይ ተኾይኑ ብዙሕ ጸገም የብሉን። ኦፍ ኮርስ፣ ድሓር ናይ በዓል ከምዚ ቅርጸት ድገብረልካ ኣሎ፣ ዩ ኖው፣ ማራ ተገጂፉ። ሕጂ እዚኣ ተርእይኽና፣ እዚኣ ኸኣ፣ እዚኣ ታሕቲ ደላ፣ እዚኣ እውን ኢንትራሚውራል ፋይብሮይድ እያ። ግን እቲኣ ንእሽተያ ጸገም የብላን። ብኸምዚ ብጣዕሚ ተገጂፉ ግን ሓንሳብ ሓንሳብ ቀልጢፍካ ከምዚ ክትሸይን ትደሊ፣ ክትዕቁብ ኣይትኽእልን ኢኻ ናይ ሽንቲ። ምኽንያቱ ማህፀና ኣብዚ ታሕቲ እዩ ደሎ። ሶ ብጣዕሚ ተገጂፉ እንታይ ይኸውን ኣሎ? ነቲ ፍሕኛ ድበሃል ይደፍኦ ኣሎ። ሕጂ ንዑ ተደፊእዎ፣ እታ ፍሕኛ እንዳነኣሰት ትኸይድ። ሕጂ ወላ ናይ ገሊኡ ሰብ 2 ሰዓት፣ 3 ሰዓት ክኸይድ ተኽኢሉ፣ ሸቓቕ ገለ ምኻድ ደየልዮ። ናይ ገሊኡ ሰብ ከኣ ኣሎ ብጣዕሚ ተገጂፉ። That's a sign፣ ሓንቲ ነገር ንሓታ፣ you have frequent urination ማለት እዩ። እታ ካልኣይቲ ዓይነት ሳብሴሮሳል ፋይብሮይድ ትበሃል። በቲ ደገ ናይ ዩተረስ ኣሎ። ኣገን፣ ብዛዕባ ከምዚ ክንርኢ ከለና፣ እቲ፣ you know፣ ዩሪኔሽን፣ ብሎቲንግ፣ ብሎቲንግ ማለት እቲ ከብድኻ ይንፋሕ፣ ከምዚ ጥንሲ ሒዝካ ደለኻ ዝመስል ብጣዕሚ ተገጂፉ ማለት እዩ። ንእሽተይ ተኾይኑ ጸገም የብሉን። እታ ሳልሰይቲ እንሪኣ ሳብ ሚውኮሳል ፋይብሮይድ ትበሃል። እዚ ሕጂ በቲ ውሽጢ ናይቲ ማህፀን ማለት እዩ ኣሎ። ሕጂ እዚኣ ተሪኢኽና እዛ፣ sorry, let me move here። እዚኣ ተሪኢኽና እዛ ታሕቲ እዚኣ ኣብዚ ደላ። እዚ ሕጂ በቲ ውሽጢ ናይቲ ማህፀን። ሕጂ ናይ ትማሊ ቪድዮ ዝሰራሕክዋ ትዝክራ ተኾንክን፣ እታ እንቋቑሖ ኣብቲ ፋሎፒያን ቲዩብ ቱቦ ድመስል ብኡ ሓሊፋ ናብቲ ማህፀን እያ ትመፅእ። ሽዑ ኣብኡ ኮፍ ትብል። ሕጂ ብዙሕ ከምዚ ሳብ ሚውኮሳል ፋይብሮይድ ተለና፣ ሓንሳብ ሓንሳብ እቲ እንቋቑሖ ኣክንዲ ኣብቲ ማህፀን ኮፍ ድብል፣ ኣብ ልዕሊ እታ ጥረ ኮፍ ተይሉ፣ ከምቲ ድድለ ቆልዓ ኣይፍጠርን እዩ ማለት እዩ። ሕጂ ናይ ገሊኡ ሰብ ንእሽተይ ሳብ ሚውኮሳል ፋይብሮይድ እዩ ዘሎ፣ ጸገም የብሉን። ተበዚሑ ግን ጸገም ክፈጥር ይኽእል እዩ። ኢንፈርቲሊቲ እውን ሓንቲ ሳይድ ኢፌክት ናቱ እዩ። ኢንፈርቲሊቲ ማለት፣ ወላ እታ እንቋቑሖ ወላ ፈርቲላይዝ ኮይና ምስቲ ስፐርም ተራኺባ፣ ግን ኣበይ ትወድቀሉ ሲ ቦታ የብላን። ምክንያቱ ብዙሕ ፋይብሮይድ ስለ ዘሎ ብኸምኡ እዩ። ፋይብሮይድ ተለክን፣ እቲ ብዙሕ ሓንሳብ ሓንሳብ ጥንሲ ክትሕዛ ኣይትኽእላን ኢኽን። ሓንሳብ ሓንሳብ ወላ ጥንሲ ሒዝክን ብጣዕሚ ተገጂፉ እቲ ፋይብሮይድ ና እቲ ጥንሲ ክኸይድ ይኽእል ማለት እዩ። እታ ናይ መወዳእታ ኣብዚ ደላ ፐንዲኩሌትድ ፋይብሮይድ ትበሃል። ብኸምዚ ገለ ሒዝዋ ደሎ ጠልጠል ትብል ዓይነት ማለት እዩ። ሕጂ ከምዚ ዓይነት ወላ ብውሽጢ እውን ክህሉ ይኽእል እዩ። እዚአን እተን ኣርባዕተ ዓይነት ናይ ዩተረስ ፋይብሮይድ ትበሃል ማለት እዩ። ከምቲ ድበልክዎ፣ ከምዚ ዩተራይን ፋይብሮይድ ከምዚ ጥረ ዓይነት ክህልወና ከሎ፣ እቲ ፒሪየድና ብጣዕሚ ብዙሕ ደም ክፈሰና ይኽእል እዩ። ብዙሕ ቃንዛ እውን ክህልዎ ይኽእል እዩ። ሽንቲ ምቁፅፃር ምዕቋር ብጣዕሚ ይትሕት፣ especially ብጣዕሚ ተገጂፉ እቲ ፋይብሮይድ ማለት እዩ። ምክንያቱ ሓንሳብ ሓንሳብ ብጣዕሚ ንእሽቶ እዩ፣ ወላ ሓንቲ ፀገም ኣይፈጥረልናን እዩ፣ ኣይንፈልጥ ኢና ከማን ከምኡ ከም ዘለና። እንዳገጀፈ ብጣዕሚ ተበዚሑ ግን ስጋብ እቲ ሽንቲ ምቁፅፃር ዳዕቤና ክገብረና ክእል እዩ። During sex፣ ሴክስ ማለት ክትራኸብ ከለኻ ምስ ሰብኡት፣ ቃንዛ ቅድሚኡ፣ during፣ ኣብቲ እንዳተራኸብካ፣ ድሕሪኡ እውን ቃንዛ ክገብረልክን ይኽእል እዩ። ናይ pelvic pressure ማለት ኣብቲ ታሕቲ ኣብቲ ማህፀን ዘለዎ ከምዚ ገለ ድደፍኣካ ደሎ፣ ገለ መሊኡ ደሎ ኮይኑ እውን ክስምዓካ ይኽእል እዩ። ሓንሳብ ሓንሳብ ድርቀት ክገብረልና ክእል እዩ። ምክንያቱ ነቲ ኢንተስታይን፣ ነቲ ኮለን ዝበሃል ስለ ድደፍኦ፣ ምክንያቱ ኩሉ ተተረዲእና ኣብዚ ታሕቲ እዩ ደሎ ኩሉ እቲ ሲስተም ማለት እዩ። ኩሉስ ክተኣሳሰር ስለ ድጅምር ቅርፀት እውን ክገብረልና ክእል። ቅርፀት ተበዚሑ ምናዳ ብዙሕ ፋይበር ገለ ዘይንበልዕ ተኮይና ናይ ኦሞረድዮ ገለ ፀገም ክፈጥር ይኽእል እዩ ድሓር። ሕጂ ከምኡ ክገብረልክ እንተሎ ምስ ዶክተር ክንተዛረባ። And then of course ናይ bloating፣ እዚ ከምዚ ጥንሲ ሒዝካ ዘለኻ ትመስል፣ ምክንያቱ ብጣዕሚ ተገጂፉ ከምዚ ቆልዓ ሒዝካ ዘለኻ ኮይኑ እዩ ድመስል። So ከምኡ ተለክን of course ምስ ዶክተርክን ተዛረባ። ኦኬ፣ እዚ ክብል ከለኹ ግን እንታይ ክትገብራ ትኽእላ ብዛዕባ ፋይብሮይድስ? ሕጂ ናይ ድበዝሕ ሰብ ከምቲ ድበልክዎ ኣለና ኣይርዳኣናን እዩ፣ ምክንያቱ ወላ ሓንቲ ፀገም ስለ ዘይፈጥር። ሓንሳብ ሓንሳብ ኣብቲ ናይ ፈርስት ትራይመስተር፣ ኣብቲ ናይ መጀመርታ 3 ወርሒ ናይ ጥንሲ ኦልትራሳውንድ ምስ ገበርክን ከምኡ ከም ዘለክን ይነግሩና እዮም። ፀገም ይፈጥር ተኮይኑ ይነግሩና እዮም፣ ፀገም ዘይፈጥር ተኮይኑ ይነግሩና እዮም። ድበዝሕ ግዜ ደሸግር ኣይኮነን። ናይ ገሊኡ ሰብ ግን እቲ ናይ ፒሪየድን ብጣዕሚ የሕመን፣ ፀገም ይፈጥረለን። ናይ ከምኡን ሕጂ ብበርት ኮንትሮል፣ ሆርሞን ዘለዎ በርት ኮንትሮል፣ ካልእ ከኒናታት እውን ኣለዉ። ምስ ፋሚሊ ዶክተርክን ተዛሪብክን ንዓኽን ድመስለክን ክትገብራ ትኽእላ ኢኽን። ናይ ካልኦት እውን፣ especially ተን እታ ጠልጠል ድብላ ኣብ ውሽጢ ከይድና ከምዚ ካቴተር ጌርና እቲ ደም ናብኡ ድኸይድ ብላድ ቨሰል ድበሃል በዓል መትንታት ንዑ ክንዓፅዎ ንኽእል ኢና። ከምኡ ምስ ገበርና ሽዑ እንታይ ይኸውን? እቲ ጥረ እቲ ደድልዮ ነገራት ስለ ደይረክብ ደሎ ይወድቕ። ብኸምኡ እውን ክንገብር ንኽእል ኢና። Non invasive way of doing it ማለት እዩ። ከምዚ ሰርጀሪ ደይኮነ ዓይነት ፕሮሲጀር። ናይ ገሊኡ ሰብ ከኣ ብጣዕሚ ገጂፍ ስለ ዝኾነ፣ ስጋብ ጥንሲ ሒዝክን ደለኽን ስለ ድመስል፣ ብጣዕሚ ስለ ድገጅፍ፣ ንኸምኡ ዓይነት ሰብ ብሰርጀሪ፣ ብኦፕሬሽን ጌርና ክነውፅኦ ንኽእል ኢና። ወይ ከዓ ብጣዕሚ ተበዚሑ ሽግር ደምፃልክ እንተኮይኑ ሂስተሬክተሚ ድበሃል ኣሎ፣ ነቲ ማህፀን ነውፅኦ ማለት እዩ። Of course ኣብ ብዙሕ ሰብ የለን፣ ግን ከምኡ ተኢሎም ቶም ዶክተራት ብኸምኡ እቲ ፋይብሮይድ ብጣዕሚ ስለ ድገጀፈ ማለት እዩ። ናይ ካልእ ሰባት ከዓ ብጣዕሚ ስለ ድገጅፍ እቲ ፋይብሮይድ፣ እቲ ጥረ ማለት እዩ፣ ብኦፕሬሽን ወይ ከዓ ሂስተሬክተሚ ድበሃል ኣሎ፣ ነቲ ማህፀን ብምሉኡ ነውፅኦ ማለት እዩ። ሕጂ that's of course እቲ ኤክስትሪም ኬስ ድበሃል ኣሎ፣ ከምኡስ ክኸውን ይኽእል እዩ። ሕጂ ገሊኽና ኣለኹን ብኦፕሬሽን ክነውፅኦ ነቲ ፋይብሮይድ ኢሎምኒ ኢልክን ሓቲትክናን እሞ፣ ያ፣ ብጣዕሚ ገጅፍ ተኮይኑ ብኸምኡ እዮም ከውፅዎ ድኽእሉ። ሓንቲ ነገር ክብለክን ድኽእል፣ ከምኡ ኣለና ትብላ ኣንስቲ ንፋሚሊ ዶክተር ክንተዛርባ ናብ ጋይኖኮሎጂ ሪፈራል ክሰዱ ምእንታን ቅድሚ ከምኡ ምግባሮም ከዓ ናይቲ ናትክን ሆርሞን ሌቨል፣ ናይ ደም መርመራ ክገብሩልክን ኦልትራሳውንድ ገይሮም እውን ከም ዘለክን ድዩ የብልክን ምእንታን ክፈልጡ። ከምኡ ምስ ገበርክን፣ ተለክን ሽዑ እቲ ደድሊ ሪፈራል ይሰዱልክን፣ እቲ ወረቃቅቲ ማለት እዩ። I hope ተረዲእክን ክኸውን ተስፋ ገብር። ደይተረዳእክን ነገር ተሎ ኣብቲ ኮመንት ጸሓፋለይ። ኣለዉ ክንደይ ድሕግዙ እንደለዉ ይምልሱ ኣብቲ ኮመንት፣ ትምልሳ ደለኽን ኣብቲ ኮመንት ብጣዕሚ እየ ደመስግን። ዝኾነ ክላሪፋይ ክገብሮ ደለኒ ተሎ ኸዓ ድሓን ንገራኒ። But yes, that's it. ብሩኽ መዓልቲ። ባይ ኣሕዋተይ።